ዝኸበርኩም ሰማዕትና፣ 6:30 ኮይኑ ኣሎ። ምሉእ ትሕዝቶ ዜና ኣቕርበልኩም። ፋርማስቲካዊ ማሕበር ኤርትራ ስነ ፍልጠታዊ ዋዕላ ኣካይዱ። ፈጻሚት ቦርድ ሃማደኤ ኣብ ገስጋስ ትግባረ ዝተወጠኑ መደባት ዘትዩ። ቻይና ኣብ ልዕሊ ሓያሎ ሃለኽቲ ንብረት ዝጸንሐ ቀረጽ እታው ኣጉዲላቶ። ኣብ ማንቸስተር ተኸሲቱ ዘሎ ባርዕ ጫካ ከቢድ ዕንወት ኣውሪዱ። ዝርዝራት ይቕጽል። ፋርማስቲካዊ ማሕበር ኤርትራ 25 ዓመታት ኣብ ቀጻሊ ሞያዊ ተወፋይነት ብዝብል ቴማ መበል 17 ስነ ፍልጠታዊ ዋዕላን ጽምብል ብሩራዊ ኢዮቤልዩ ምምስራቱን ብቕድሚ ትማሊ ቀዳም ኣብ ኣስመራ ኣካይዱ። ፕሬዚደንት ማሕበር ኣቶ ኣብርሃም እንድርያስ ኣብ ዘስምዖ ቃል፣ ኣብ ዝሓለፈ 25 ዓመታት ብዙሕ ዕዉት ስራሕ ከም እተዓመ ጠቒሱ፣ ዓቕሚ ኣባላት ክብ ንምባል ቀጻሊ ስልጠናን ትምህርትን ብምውዳብ ናብ ራእይኡ ይምርሽ ከም ዘሎ ገሊጹ። ዋና ዳይሬክተር ትካል መፍረ መድሃኒትን ኣዘልን ፋርማኮርን ኣቶ ምስግና ተኽላ ብግድኡ፣ ዕላማ ፋርማስቲካዊ ማሕበር ኤርትራ ከም ባይታ ምትእኽኻብን ምብህሃልን ሞያውያን ፋርማሲስት ጥራይ ዘይኮነ፣ ንዕቤት ናይቲ ሞያን ሞያውያንን ከምኡውን ኣገልግሎት ሕብረተሰብ ብውህደት ንምስራሕ ከም ዝኾነ ጠቒሱ፣ ኣብ ናይ 25 ዓመት ዕድሚኡ ኣብ ምምዕባል ህዝባዊ ጥዕና ኣበርቲዑ ክነጥፍ ምጽንሑ ሓቢሩ። ኣብቲ ድርብ ኣጋጣሚ ዘይግቡእ ኣጠቓቕማ መድሃኒትን ዘስዕቦ ሓደጋን ንመድሃኒት ዝጻወሩ ሕማማትን ክግበር ዘለዎ ቅድመ ጥንቃቐን ከምኡውን ካልእ ንስነ መድሃኒት ጠቀስ ዝምልከት መጽናዕታዊ ወረቐት ቀሪቡ። ብሓኪም ዘይተኣዘዘ መድሃኒት በቲ ሓደ፣ ዘይግቡእ ኣጠቓቕማ መድሃኒት ድማ በቲ ካልእ፣ ካብቶም ብደረጃ ዓለም ከቢድ ጥዕናዊ ሃስያ ዘውርዱ ዘለዉ ምዃኖም እቲ መጽናዕታዊ ወረቐት ጠቒሱ። ኣብተን ኣብ ምምዕባል ዝርከባ ሃገራት ጠንቂ ጥዕናዊ ጸገምን ሞትን ኮይኑ ከም ዘሎ ብምንጻር፣ ሓኪም ዘይኣዘዞ መድሃኒት ብኢደ ዋኒንካ ምጥቃም ከቢድ ሳዕቤን ስለ ዘለዎ፣ ህዝቢ ብዘይ ምኽርን ትእዛዝን ናይ ሓኪም መድሃኒት ከይጥቀም ኣተሓሳሲቡ። ፋርማስቲካዊ ማሕበር ኤርትራ ኣብ መወዳእታ ኣብ ዘካየዶ ምርጫ፣ ን2 ዓመት ከተገልግል ንዝጸንሐት ኣካያዲት ኣካል ብሓዳስ ተኪኡ። ፋርማስቲካዊ ማሕበር ኤርትራ ኣብ ወርሒ ነሃሰ 1992 ዝተመስረተ ነጻ ሞያዊ ማሕበር እዩ። ፈጻሚት ቦርድ ሃማደኤ ዝሓለፈ ቀዳም ኣብ ዘቃንዖ መንፈቃዊ ኣኼባ ኣብ ገስጋስ ትግባረ ዝተወጠኑ መደባት ዘትዩ። ፕሬዚደንት ሃማደኤ ወይዘሮ ተኽኣ ተስፋሚካኤል ኣብ ዝሃበቶ መግለጺ፣ ኤርትራውያን ደቂ ኣንስትዮ ንቕሓተን በሪኹ ኩለ መዳያዊ ተሳትፎአንን ኣበርክቶአንን ንምዕዛዝ ዝሰላሰል ዘሎ መደባት ዘተባብዕ ውጽኢት የመዝግብ ከም ዘሎ ጠቒሳ፣ ንዝለዓለ ውጽኢት ግን እቲ ጻዕሪ ብውህደት ክቕጽል ከም ዘለዎ ተላብያ። ምዕባለ ሕብረተሰብ ብማዕርነት ደቂ ኣንስትዮ ውህደት ክልቲኡ ጾታታትን እዩ ዝረጋገጽ ድሕሪ ምባል ወይዘሮ ተኽኣ፣ ንሓደስቲ ወለዶታት ብባህልን ክብርታትን ሕብረተሰብ ምኹስኳስ፣ ተሳታፍነትን ኣድማዕነትን መንእሰያት ደቂ ኣንስትዮ ኣብ ስራሕን ጽፍሕታቱን ምርግጋጽን ምውሓስን፣ ከምኡውን ውዳቤን ዓቕምታት ደቂ ኣንስትዮ ንምድንፋዕ ሓያል ጻዕሪ ክካየድ ኣዘኻኺራ። ተሳታፍነት ደቂ ኣንስትዮ ኣብ መኣዲ ትምህርቲ ዝምስገን እኳ እንተኾነ፣ ዝተርፍ ግን ብዙሕ ከም ዘሎ ዝገለጻ ተሳተፍቲ ብወገነን፣ ንገስጋሰን ብኣሉታ ዝጸሉ ድሑር ልምድታት ክውገድ ተጀሚሩ ንዘሎ ስራሕ ሞጒሰን። ኣብ መወዳእታ ውዳቤታት ደቂ ኣንስትዮ ብዓይነትን መጠንን ክብ ክብል፣ ዓቕምታት ደቂ ኣንስትዮ ንምህናጽ ምስ ዝምልከቶም ኣካላት ብምውሃድ ክስራሕ፣ ደቂ ኣንስትዮ መንእሰያት ተፈጢሩለን ንዘሎ ዕድላት ንኸይጥቀማሉ ዝዕንቅጽ ተርእዮታት ንምውጋድ ብኣድማዕነት ክስራሕ ኣብ ምርድዳእ ተበጺሑ። ቤት ትምህርቲ ስነ ኪነት ኣስመራ ን2 ዓመታት ብዝተፈላለየ ዓውድታት ሞያ ዘምሃረቶም 80 ደቂ ኣንስትዮ ዝርከቦም 200 ተማሃሮ ትማሊ ሰንበት ብሰርቲፊኬት ኣመሪቓ። ተመረቕቲ 30 ብዕረያ መኪና፣ 24 ብምህንድስና፣ 29 ብንድፊ፣ 29 ብኤሌክትሪክ፣ 25 ብኤሌክትሮኒክስ፣ 10 ብሓፈሻዊ ስርሓት ሓፂን፣ 10 ብፅርበት ሓፂን፣ 27 ብቕየሳ፣ 16 ድማ ብፅርበት ዕንፀይቲ ዝተማህሩ እዮም። ዳይሬክተር ናይታ ቤት ትምህርቲ መምህር ከበደ ተድላ ተመረቕቲ ንዝቐሰምዎ ፍልጠት ብኣድማዕነት ኣብ ስራሕ ከንፀባርቕዎ ጽኑዕ እምነቱ ገሊጹ። ኣብ ሚኒስትሪ ትምህርቲ ዋና ዳይሬክተር ክፍሊ ቴክኒካውን ሞያውን ትምህርትን ስልጠናን ኣቶ ተስፋይ ስዩም ኣብ ዘስምዖ ቃል፣ ተመረቕቲ ሞያዊ ጥበብን ብቕዓትን ተጠቒሞም ኣብ ትግባር መደባት ልምዓት ብተወፋይነትን ተገዳስነትን ክሰርሑ ትጽቢት ህዝብን ሃገርን ከም ዝኾነ ኣገንዚቦም። ኣብዚ ዓመት ንመበል 58 ግዜያት ተመረቕ ዘላ ቤት ትምህርቲ ስነ ኪነት ኣስመራ ልዕሊ 10,000 ተምሃሮ ከም ዘፍረየት ሰነዳታ የመልክቱ። እዚ ድምፂ ሓፋሽ ኤርትራ እዩ። ዜና ወጻኢ ይቕጽል። ቻይና ኣብ ልዕሊ 1,500 ኣቢሉ ዝኸውን ሃለኽቲ ንብረታት ዝጸንሐ ቀረጽ እታው ከም ዘነከየቶ ኣፍሊጣ። እዚ ኣካል ናይቲ ክፉትነትን ንግዳዊ ንጥፈታት ንምርግጋጽ፣ ደረጃ ህዝቢ ዝጥቀመሉ ንብረት ንምዕባይ፣ ተወዳዳርነት ንምፍጣርን እናዓበየ ዝኸይድ ዘሎ ጠለብ ህዝቢ ንምምላስን ብዝብል ዕላማ ብመንግስቲ ቻይና ዝውሰድ ዘሎ ስጉምትታት ኮይኑ፣ ካብ ትማሊ 1 ሓምለ ተግባራዊ ከም ዝኾነ ተፈሊጡ ኣሎ። እቲ ካብ 20.5 ሚእታዊት ክሳብ 2.9 ሚእታዊት ዝበጽሕ ምንካይ ቀረጽ እታው ተገይሩሉ ዘሎ ሃለኽቲ ኣቕሑ፣ ኣልባሳት፣ ናይ ገዛ ኣቕሑትን መመላኽዕን የጠቓልል። መንግስቲ ቻይና ካብ 2015 ኣትሒዙ ኣብ ሓያሎ ንብረት ምንካይ ቀረጽ እታው ክገብር ምጽንሑ ዝሕብሩ ጸብጻባት፣ ኣብ ዝሓለፈ ወርሒ ታሕሳስ መግቢ፣ መሳርሒታት ጥዕናን ናይ መዘናግዒ ኣቕሑትን ኣብ ዝርከቦም ልዕሊ 200 ንብረት ምጉዳል ቀረጽ እታው ከም ዝገበረ ይዝከር። ምስቲ እናዓበየ ዝመጽእ ዘሎ ቁጠባ ቻይና፣ ናይ ምግዛእ ዓቕሚ ህዝቢ እታ ሃገር ክብ ኢሉ ከም ዘሎን፣ ዜጋታት እታ ሃገር ዓመታዊ ካብ ወጻኢ ናይ ልዕሊ 200 ቢልዮን ዶላር ሸመተ ከም ዝገብሩን ጸብጻባት ዜና ብተወሳኺ የነጽሩ። ኣብ ዞባ ማንቸስተር ብሪጣንያ ተኸሲቱ ዘሎ ባርዕ ጫካ ዛጊት ኣብ ቁጽጽር ክኣቱ ብዘይምኽኣሉ፣ መጠን ዘውርዶ ንዋታውን ከባብያውን ዕንወት ከም ዝወሰኸ ተገሊጹ። ኣብቲ ከባቢ ተኸሲቱ ዘሎ ልዑል መጠን ሙቐትን ደረቕ ንፋስን ነቲ ባርዕ ኣብ ቁጽጽር ንምውዓል ንዝካየድ ዘሎ ስርሓት ኣጸጋሚ ገይርዎ ከም ዘሎ ሰብ መዚ ኣሃዱታት ምጥፋእ እቲ ሓዊ ብምግላጽ፣ ናይ ሓደጋ ድንጋጌ ተኣዊጁ ከም ዘሎ ኣፍሊጦም። ነቲ ባርዕ ኣብ ቁጽጽር ንምእታው ኣባላት ሰራዊት ተዋፊሮም ከም ዘለዉ ተገሊጹ ኣሎ። ኣብ ሰሜናዊ ክፋል ብሪጣንያ ኣብዚ ወቕቲ እዚ ክብረ ወሰን ዝሓዘ መጠን ሙቐት ተኸሲቱ ከም ዘሎ ይግለጽ። ኣብ መወዳእታ፣ ካምቦድያ ኣብ ዓለም ዝነውሐ ብኢድ ዝተሰርሐ ሻርባ ብምፍራይ ትማሊ ኣብ ኣህጉራዊ መዝገብ ክብረ ወሰን ሰፊራ። ነቲ 1 ኪሎ ሜተርን 149 ሜትሮን ዝቑመቱ ሻርባ ንምስራሕ ኣብ ከተማ ፕኖም ፔን ብኣሽሓት ዝቑጸሩ ወለንተኛታት ኣለምቲ ባህላዊ ሻርባን ካብ መፋርቕ ወርሒ ለካቲት ኣትሒዞም ከም እተሳተፉ ተገሊጹ ኣሎ። እቲ ክብረ ወሰን ዝሓዘ ሻርባ ኣብ ቤተ መዘክር ተቐሚጡ ንተዓዘብቲ ክፉት ከም ዝኸውን ተገሊጹ። እዚ ብክራማ ዝፍለጥ ባህላዊ ልብሲ ካምቦድያ ብዜጋታት እታ ሃገር ዕለታዊ ከም ዝዝውተር ይጥቀስ። ዜና ቅድሚ ምፍጻም ኣርእስታቱ ክደግመልኩም። ፋርማስቲካዊ ማሕበር ኤርትራ ስነ ፍልጠታዊ ዋዕሉ ኣካይዱ። ፈጻሚት ቦርድ ሃማደኤ ኣብ ገስጋስ ትግባረ ዝተወጠኑ መደባት ዘትዩ። ቻይና ኣብ ልዕሊ ሓያሎ ሃለኽቲ ንብረት ዝጸንሐ ቀረጽ እታው ኣጉዲላቶ። ኣብ ማንቸስተር ተኸሲቱ ዘሎ ባርዕ ጫካ ከቢድ ዕንወት ኣውሪዱ። ዜና ኣብዚ ይፍጸም።